ናይዚ መርትዕኡ እንታይ እዩ እንተ ደኣ ተባሂሉ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ድረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ኣብ ናይ ፍቕሂ ኢና ንቐጽል ዘለና። ኣብ ዝሓለፈ ዝገለጽናዮ ብዙሕ ነገራት ነይሩ ኣብ ናይ ንግዲ ዝምልከት። ንሱ ድማ ዝኾነ ሰብ ኣብ ንግዲ ዝኣተወ ኣየናይ እዩ እቲ ሓላል ኣየናይ እዩ እቲ ሓራም ክፈልጥ ኣለዎ። ምኽንያቱ ኩላ ግዜ እንተ ደኣ እቲ ትበልዖን ትሰትዮን ሓላል እንተ ደኣ ኮይኑ ዱዓ ናትካ ሙስተጃብ እዩ ዝኸውን። እንተ ደኣ ትበልዖ ትሰትዮ ድማ ሓራም ኮይኑ ድማ ፈነቢ ዓለይሂ ሰላቱ ወሰላም ፈኣና ዩስተጃቡ ላህ ኢሎም። ወሊዛሊክ ነዚ ብምባል ዑለማእ እውን ኣብቲ ናይ ኣብዋብ ኣልፍቅህ፣ ፍቅሂ ብናይ ጠሃራ ብናይ ሰላት ምስ ጀመረ ኣብቲ ናይ መጨረሻ ድማ ብዙሕ ግዜ ዝያዳ ዘብርህዎ ድማ ኣብቲ ናይ ኣሕካም ልብዩዕ እዩ። ብዩዕ ኣብ ንግዲ ምስ ኣተኻ ወይ ክትሸይጥ ክትለውጥ እንከለኻ ጥራሕ ነጋዳይ እውን ዘይኮነ ወዲ ሰብ ኣብ ኣዱንያ ይልቃሕ እዩ፣ ይህብ እዩ። ከምኡ እውን ንብረት ምስ ንብረት ክትላወጥ ትኽእል ኢኻ። ነዚ ቅድም ክትፈልጦ ኣለካ እቲ ሕክሙ ሸርዒ። ስለዚ ካብቲ ክፍለጥ ዘለዎ ጉዳይ ሓደ ድማ እንታይ እዩ? ብዛዕባ ናይ ሪባ እዩ። ሪባ ካብቲ ዓበይቲ ዘንብታት ካብቲ ከባኢረ ዝኑብ ምዃኑ እውን ገሊጽና ነርና። ረበል ዓለሚን ካብቲ ዓበይቲ ዘንብታት ዝገለጸልና ኣብ ቁርኣን ልከሪም ነቢና ሙሓመድ ዓለይሂ ሰላቱ ወሰላም እውን ክንርሕቆ ዘለና ዘጠንቀቑና ሪባ እዩ፣ ሃረጣ እዩ። ወሊዛሊክ ረቡና ዓዘ ወጀል ኣሓለ ላሁ ልበይዕ ወሓረመ ሪባ ዝብል ኣብ ሱረት ልበቀራ ኣለና። ረበል ዓለሚን እቲ ንግዲ ሓላል ገይርዎ፣ እቲ ሪባ ግን ሓራም ገይርዎ እዩ። ሪባ ዝበልዕ ሰብ ተኾይኑ የውመል ቅያማ ጥራሕ ሰባት ኣብ ጀሃነም ወይ ኣብ ጀና ምስ ኣተዉ ዝቕጻዕ ዘይኮነ፣ እንታይ ደኣ ካብታ ካብ መቓብር ጀሚሩ ክትስእ እንከሎ ሽዑ እዩ ድጅምር እቲ ናቱ መቕጻዕቲ ማለት እዩ። ወሊዛሊክ ረቡና ዓዘ ወጀል ያ ኣዩሃ ኣለዚነ ያእኩሉነ ሪባ ላ የቁሙነ ኢላ ከማ የቁሙ ለዚ የተኸበጡሁ ሸይጣኑ ሚነል መስ ኢሉ። ኢዘን ወነቢ ዓለይሂ ሰላቱ ወሰላም ብዛዕባ ናይ ሪባ እውን እቲ ጥራሕ እቲ ዝበልዕ እውን ዘይኮነ ኩላቶም እቶም ድምስክሩን ነቲ ጉዳይ እቲ ደጽድቕዎን ነቲ ጉዳይ እቲ ኣብኡ ድሳተፉን እውን ኣብቲ ሓራም ከም ዝኣተዉ እዮም። ወሊሃذ ነቢ ዓለይሂ ሰላቱ ወሰላም ፊ ሓዲስ ጃብር እንታይ ኢሎም? ለዓነ ረሱሉላሂ ሰለላሁ ዓለይሂ ወሰለም፣ ነቢ ዓለይሂ ሰላቱ ወሰላም ልዒኖሞ ንመን? ኣኪሉ ሪባ፣ ሪባ ዝበልዕ፣ ሃረጣ ዝበልዕ። ወሙኪለሁ፣ እቲ ንሱ ዝውክሎ፣ እንተ ደኣ ወኪሉካ ከይድካ ከምዝን ከምዝን ግበር ኢሉካ እሞ ኣምጺእካሉ ድማ ናይ ሪባ፣ እቲ ወኪል እውን ኣብቲ ሓራም ኣትዩ ኣሎ። ወካቲበሁ፣ ከምኡ ድማ እቲ ነቲ ስምምዕ ዝምዝግበሎም ዘሎ እውን ኣብቲ ላዕና ኣትዩ ኣሎ። ወሻሂደይሂ፣ ከምኡ እውን እቶም ዝምስክሩ። ኢዘን ለዓነ ረሱሉላሂ ሰለላሁ ዐለይሂ ወሰለም ኣኪለ ኣሪባ ወሙኪለሁ ወካቲበሁ ወሻሂደይሂ ወቃለ ሁም ሰዋ፣ እዚኦም ኩሎም እዚኣቶም ኣብቲ ሪባ ወዲቖም ኣለዉ፣ ሓደ እዮም ኢሎም። ወሊዛሊክ ብኢጅማዕ ኣህሊ ልዕልም እዚ ሪባ እዚ ሓራም እዩ ማለት እዩ። ከምኡ እውን ኣብ ዝሓለፈ ቁሩብ ገሊጽናዮ ዝነበርና ሪባ ክልተ ዓይነት ኣሎ። ሪባ ልፈድል ወሪባ ነሲኣ ይበሃል ማለት እዩ። እንታይ እዩ ሪባ ልፈድል? ኣሎ ካብቲ ነቢ ዓለይሂ ሰላቱ ወሰላም ኣንዋዕ ኣሪባ ወይ ድማ ኣምዋል ረበውያ ዝበሃላ ኣብ ሓዲት ተጠቒሰን ዘለዋ፣ ኣብኣተን ድማ ዝያዳ ጥንቃቐ ትገብር። እሞ እቲ ሪበል ፈድል ኣብተን ኣንዋዕ ናይ ሪባ ተባሂለን ዘለዋ ኣብኡ እንተ ደኣ ትላወጥ ኣለኻ ኮይንካ ወይ ድማ ትገዝእን ትሸይጥን እንተ ደኣ ኣለኻ ኮይንካ ዝያዳ ያዕኒ ክትዛይድ የብልካን። ኣብ ምልውዋጥ እንተ ደኣ ኮይኑ ንሳተን ድማ ተን ሽዱሽተ ተገሊጸን ዘለዋ፣ ኣዘሀቡ ቢዘሀቢ ኢሎም ነቢ ዓለይሂ ሰላቱ ወሰላም፣ ወልፊዳ ቢልፊዳ ኢሎም፣ ወልቡር ቢልቡር፣ ቡር ስርናይ ማለት እዩ፣ ወሸዒሩ ቢሸዒር፣ ከምኡ ድማ ወተምሩ ቢተምሪ ወልሚልሑ ቢልሚልሒ ሚስለን ቢሚስል የደን ብየድ ኢሎም። እዚ እንታይ እዩ ዘረድኣና? እንተ ደኣ ወርቂ ኣለካ፣ ወርቂ ድማ ናይ ሓደ ኣለዎ፣ ምስኡ ክትላወጥ እንተ ደኣ ኮይንካ፣ እንታይ ኢሎም ነቢ ዓለይሂ ሰላቱ ወሰላም? ሚስለን ቢሚስል። ኣብቲ ግራም እስኻ ትህቦን ንሱ ዝህበካን ሓንቲ ዓይነት ክኾና ኣለወን። ወይ ድማ ብሩር ኣለካ፣ ናትካ 10 ግራም ኣሎ፣ ናቱ 9 ግራም እንተ ደኣ ኮይኑ ክትላወጥ እንከለኻ ልክዕ ብልክዕ ኢኻ ምልውዋጥ ክትገብር ደለካ ደኣ እምበሪ፣ እንተ ደኣ ናተይ ዝበለጸ ዓይነት እዩ ኢሉ ኣጉዲልዎ፣ ናትካ ድማ ከምዚ ስለ ዝኾነ ዝያዳ ሃበኒ ተኢሉካ ኣብታ ሪባ ትኣቱ ኣለኻ። ምኽንያቱ ነቢ ዓለይሂ ሰላቱ ወሰላም የደን ብየድ፣ ኢድ ብኢድ ተወሃቡ ኢሎም። ከምኡ ድማ ሚስል ቢሚስል ኢሎም። ፈመን ዛድ፣ ኣብዚ እንተ ደኣ ሓደ ወሲኹ፣ ኣው እስተዛድ ወይ እውን ወስኹን እንተ ደኣ ኢሉ፣ ፈቀድ ኣርባ ኢሎም። ኣልኣኺዝ ወልሙዕጢ ሰዋእ፣ እቲ ዝህብ ዘሎን እቲ ዝወስድ ዘሎን ሓደ እዮም። እዚ እንተ ደኣ ክልቲኤን ትላወጥ ኣለኻ ኮይንካ ወርቂ ብወርቂ ወይ እውን ገንዘብ መተካእታ ናይ ወርቂ እዩ። እዘን ገንዘብ ሒዝካ እውን ክትገዝእ እንዳ ወርቂ እንተ ደኣ ኸይድካ ድማ እታ ወርቂ ኩላ ምስ ተሰማማዕካ ገንዘብ ከፊልካ ተን ወርቅኻ ክትወስድ እዩ ዘለካ። ምኽንያቱ ነቢ ዓለይሂ ሰላቱ ወሰላም የደን ብየድ እዮም ኢሎም። ትኸፍል ትወስድ። ብዘየገድስ እቲ ዋጋ ክውስኽ ይኽእል ክጎድል ይኽእል። በቲ ዘሎ ዋጋ ተሰማሚዕካ ኣለኻ፣ እወ እዚኤን ክንድዚ ግራም ኮይነን ክንድዚኤን እየን ዋገአን ምስ ተባሃልካ ክትከፍሎ ኣለካ። ሽዑ ዳሕራይ እየ ደምጽእ ክትብል የብልካን። ወይ ድማ ሕጂ ክፈለኒ ዳሕራይ ክህበካ እየ እውን ክብለካ የብሉን። ኣብታ መጅልስ ከለኻ፣ ኣብታ ቦታ ዘለኻ ኢድ ብኢድ ክኸውን ኣለዎ። ሚስለን ቢሚስል የደን ብየድ። ሕጂ ምናልባሽ እንታይ እሞ ኣለዎ ንተኣማመን ስለ ዝኾንና ወይ ገለ ክብል ይኽእል እዩ። ላኪን ኣነቢ ዓለይሂ ሰላቱ ወሰላም ከልኪሎም እዮም። ኢድ ብኢድ ክትከውን ኣለዎ፣ የደን ብየድ ኢሎም እዮም። እንካን ሃባን ክትከውን ኣለዋ ማለት እዩ። እዚ ብፍላይ ኣብ ገለገለ ቦታታት ከምኡ ድማ ኣብቲ ምዕቡል ሃገራት ዝበሃል ወርቂ ብሓንሳብ ምቅያር ይገብር እዩ። ኣብ ንግሆ ዝነበሮን ኣብ ምሸትን ይፈላለ እዩ። ሕጂ እንተ ደኣ እታ ኢድ ብኢድ ዝበልዋ ነቢ ዓለይሂ ሰላቱ ወሰላም እንተ ደኣ ደይፈጺምካ፣ ዳሕራይ ወይ ንጽባሒቱ እንተ ደኣ መጺኻ ብዙሕ ለውጢ ገይሩ ክጸንሕ ይኽእል እዩ። ሓደ ካብቲ ሕክማ ናቱ ማለት እዩ። ላኪን ከምታ ነቢ ዓለይሂ ሰላቱ ወሰላም ዝበልዋ ኣዘሀብ ቢዘሀብ ወልፊዳ ቢልፊዳ ካብ በሉ፣ ልክዕ እታ ገንዘብካ ከፊልካ እተን ድገዛእካየን ድማ ሒዝካ ክትከይድ ኣለካ። ኣብዚ ጉዳይ እዚ ሓዲኡ ክጸንሕ የብሉን ማለት እዩ። ወይ እቲ ወርቂ ክጸንሕ የብሉን፣ ወይ እቲ ገንዘብ ክጸንሕ የብሉን፣ ኢድ ብኢድ እዩ ክኸውን ደለዎ። ነዓም። እዚ ኣብ ሪበል ፈድል የእትወካ፣ እንተ ደኣ ከምቲ ዝበልናዮ እውን፣ ወርቂ ንወርቂ እንተ ደኣ ክትቀያየር እንተ ደኣ ኮይንካ፣ ሓደ ዓይነት ሚዛን ክኸውን ኣለዎ። እቲ ሓደ ከተብልጾ የብልካን። እዚ እዩ እቲ ሪበል ፈድል፣ ምብልላጽ ክህልው የብሉን ዝበልዎ ማለት እዩ። ናትካ ኣይ ደስ ኣይበላኻን ኣለዋ፣ ንዕኡ ሽጠሉ፣ ገንዘብካ ተቐበል። ተን ገንዘብ ድውስኸን ድማ ወሲኽካ ድማ እታ ተድልየካ ድማ ትገዝእ ማለት እዩ። ነዓም። ሪበ ነሲኣ ዝበሃል እዚ መብዛሕትኡ ሰብ ዝፈልጦ ማለት እዩ። 1000 ቅርሺ ትህቦ፣ ድሕሪ ወርሒ ወይ ድሕሪ ክንድዚ ድማ 1200 ጌርካ ኢኻ ክትመልሰለይ እንተ ደኣ ኢሉካ፣ እዚኣ ድማ እታ ሪባ ትኸውን ኣላ። ሪበ ነሲኣ ትበሃል ማለት እዩ። ምኽንያቱ ናይታ ኣደንጒኻዮ ዘለኻ፣ ናይታ ጸኒሕካ ዘለኻ፣ ነሲኣ ጌርካ ዘለኻ፣ ናታ ወስኸኒ እዩ ዝብል ዘሎ። እዚ ድማ ሓደ ካብቲ ኣንዋዕ ናይ ሪባ እዩ ማለት እዩ። ነዓም፣ ካብቲ ጥንቃቐ ክግበረሉ ዘለዎ ሓደ፣ እዘን ኣብዘን ሓዲስ እዚኣተን ተጠቒሰን ዘለዋ፣ ኣዘሀብ ወልፍዳ ወልቡር ወሸዒር ወተምር ወልሚልሕ ዝበልዎ፣ ኣብኡ ዝያዳ ኣፍልጦ ክህልወና ኣለዎ ማለት እዩ። ኢዘን ተቃቡድ ዘድልዮ፣ ኢድ ብኢድ ዘድልዮ ኣሎ። እንተ ደኣ ወርቂ ምስ ወርቂ፣ ብሩር ምስ ብሩር እንተ ደኣ ኮይኑ፣ ኣተሳዊ ድማ ብሚዛን ንሚዛን ድሽያየጥ እንተ ደኣ ኮይኑ ድማ ሓደ ዓይነት ልክዕ ድማ ክኸውን ኣለዎ ማለት እዩ። እዚ ጠብዓን ኣብቲ ዝሓለፈ እውን ቁሩብ ዝያዳ ኣብሪህናዮ ነይርና ማለት እዩ። ከምቲ ዝበልናዮ እዚ ጉዳይ እዚ መጀመርያ እውን ክትሰምዖ ከለኻ ከመይ ማለት እዩ ደኣ ኢሉ ሰብ ክዳናገር እውን ይኽእል እዩ። ኣብ ጥቓኻ ዘለዉ ዑለማ ከመይ እዩ እቲ ወርቂ ክትገዝእ ከለኻ ኣየናይ እቲ ሪበል ፈድል ኣየናይ እቲ ሪበል ነሲኣ ዝበሃል ኢልካ ምሕታት እውን ኣድላዩ እዩ ማለት እዩ። ናዓም። ካሊእ ካብቲ መሳኢል ናይ ፍቕሂ ወይ ድማ ኣብ ፍቕሂ ዝዝክርዎ ናይ ሙዓመላት ኣልቀርድ እዩ። ቀርድ። ኣልቀርድ ደፍዑ ማልን ሊመን የንተፊዑ ብሂ ወየሩዱ በደለሁ ወሁወ መሽሩዕ። ቀርድ ልቃሕ ማለት እዩ። ወሁወ መሽሩዕ ፍቁድ እዩ። ወየዱሉ ዓለይሂ ዕሙም ኣያት ልቁርኣን ወልኣሓዲስ ዓላ ፈድሊ ኣልሙዓወና፣ ክትተሓጋገዝ ልቃሕ ክትህብ፣ እዚ ካብቲ ቀዳእ ሓጃት ናይ ሰብ ዘለዎ፣ ሓደ ምስኡ ንብረት ክጸንሕ ይኽእል፣ ገንዘብ ድማኒ የድልዮ ይኸውን። እታ ገንዘብ፣ እታ ንብረት ይሸጠልካ፣ እተን ገንዘቡ ድማኒ ደሓር ትህቦ። ዝኾነ ንብረት ክታብ ድዩ ወይ ድማኒ ብዕራይ ክትገዝእ ደሊኻ ድዩ ወይ ድማኒ እኽሊ ክትገዝእ ደሊኻ ድዩ፣ እዚ ጸገም የብሉን። ትሰማማዕ፣ ዋጋኣ ክንድዚኣ ይብለካ፣ እታ ንብረት ወሲድካ ኣለኻ፣ እቲ ሰልዲ ድማኒ ደሓር ከተምጽኣሉ ትኽእል ኢኻ ማለት እዩ። እዚ ከም ልቓሕ እዩ። እዚ ድማኒ ፍቁድ እዩ፣ ብቁርኣን ልከሪም ይኹን ኣብ ሱነት ነቢይ ሰለላሁ ዐለይሂ ወሰለም። እዚ ዓይነት እዚ ተዘይህሉ እውን ግድን ሽዑ ክትከፍሎ ኣለካ፣ ግድን እቲ ንብረት ሽዑ ክትቅበሎ ኣለካ ተዝኸውን እውን እቲ ሰብ ምተሸገረ ነይሩ። ላኪን ረቡና ዓዘ ወጀል ኣርሓሙ ራሒሚን ገለገለ ኣሎ ክልኩል ዝኾነ፣ እቲ ዝበዝሕ ግን ፍቁድ ገይሩልና ማለት እዩ። ወሊዛሊክ ረዋ ኣቡ ሁረይራ ረዲየላሁ ዓንሁ ኣነ ረሱለላሂ ሰለላሁ ዐለይሂ ወሰለም እስተለፈ ሚን ረጁሊን በክረን ፈቀዲመት ዐለይሂ ኢብሉን ሚን ኢብሊ ሰደቃ ፈኣመረ ኣባ ራፊዕ ኣን የቅድየ ረጁለ በክረተን። ነቢ ዐለይሂ ሰላቱ ወሰላም ግመል ተለቂሖም ማለት እዩ። ውሱን ዕድመ ዘለዋ በክረን ትበሃል፣ ኣብቲ ናይ ዕድመ ናታ ማለት እዩ። ፈነቢ ዐለይሂ ሰላቱ ወሰላም ካብቲ ናይ ሰደቃታት፣ ካብቲ ሃድያታት ወይ ምስ መጸ፣ በል ኢሎሞ ንኣባ ራፍዕ ዝተብሃለ፣ ካብኣተን ሓንቲ ወሲድካ ከምታ ዝተለቃሕናሉ ወይ ከምታ ዝወሰድናሉ ምለሰሉ ኢኻ ኢሎሞ። ሕጂ መጺኡ ኣባ ራፍዕ ወይ ኣቡ ራፍዕ እንታይ ይብሎም? ያ ረሱሉላህ ይብልዎም፣ ኣይረኸብኩን፣ ከምኣ ዕድመ ዘለዋ ኣይረኸብኩን፣ ካብኣ ዝበለጻ እየን ዘለዋ ምስ በሎም፣ ፈቃለ ለም ኣጅድ ፊሃ ኢላ ክያረን ረባዕያ ምስ በሎም፣ ፈቃለ ኣዕጢሂ እያሁ፣ ሃቦ ኢኻ ደሓን ኢሎሞ፣ ኢና ክያረ ናሲ ኣሕሰኑሁም ቀዳ ኢሎሞ። እቲ ብሉጽ ሰብ ዝበሃል ክመልስ እንከሎ ጽቡቕ ገይሩ ዝመልስ እዩ ኢሎሞ ነቢ ዐለይሂ ሰላቱ ወሰላም። ነዓም፣ ልቃሕ ተለቂሕካ ኔርካ፣ እቲ ሰብ ባዕሉ ክንድዚ ወሲኽካ ክትመልሰለይ ኢኻ ኣይበለካን። ላኪን ንስኻ ክትመልስ እንከለኻ ጽቡቕ እኮ ዝገበርካለይ ኢልካ ዝያዳ ጌርካ ክትመልሰሉ ከለኻ እዚ ደጸግም ኣይኮነን። ላኪን እቲ ዝቕበል ዘሎ ድማኒ ካብ ናይ ሪባ ፈሪሑ ወይ ገለ ድማ ኣይደልን እየ ክብል ድማኒ ናቱ ሓቂ እዩ ማለት እዩ። ኢዘን ነቢ ዐለይሂ ሰላቱ ወሰላም በክረን ተለቂሖም ነይሮም፣ ረባዕያ ገይሮም መሊሶምሉ ማለት እዮም። ፈቃለ ነቢ ዐለይሂ ሰላቱ ወሰላም ኣዕጢሂ እያሁ፣ ደሓን ድሕራ ከምታ ናቱ ኣይረኸብና ኣለና፣ ካብኣ ዝበለጸት እንተ ደኣ ተረኺባ ሃቦ ኢኻ ኢሎሞ። ኢና ክያረ ናሲ ኣሕሰኑሁም ቀዳ፣ እቲ ብሉጽ ሰብ ዝበሃል ክመልስ እንከሎ ዝበለጸ ገይሩ ዝመልስ ማለት እዩ። ነዓም። ወሚን ኣልኣዲላ ዐላ ፈድሊሂ፣ ንሰብ ምልቃሕ ኣለቂሕካዮ ኔርካ ድማኒ ክመልሰልካ እንተ ደኣ ኮይኑ፣ ከምኡ እውን ተለቂሑ ብሓቂ ዝመልስ እንተ ደኣ ኮይኑ፣ ነዚ ሰብ እዚ ከተለቅሖ እንከለኻ ኣጅሪ ኣለካ። ወሊሃዘ ነቢ ዐለይሂ ሰላቱ ወሰላም ኣብ ሓዲስ እብኒ መስዑድ እንታይ ኢሎም? ማ ሚን ሙስሊሚን ዩቅሪዱ ሙስሊመን ቀርደን መረተይኒ ኢላ ካነ ከሰደቀቲሃ መራ። እንተ ደኣ ክልተ ግዜ ኣለቂሕካዮ፣ ሓንሳብ ኣለቂሕካዮ መሊሱልካ፣ ካልኣይ ኣለቂሕካዮ መሊሱልካ፣ እታ ካልኣይቲ ከም ምሉእ ሰደቃ ትሕሰበልካ ማለት እዩ። ንዓም፣ እዚ እንታይ እዩ፣ ልቓሕ ዘይብሉ ሰብ ክጸንሕ ይኽእል። ንብረት ኣድልይዎ፣ እታ ንብረት ሕጂ ወሲዱ ዳሕራይ ክኸፍል እንተ ደኣ ደልዩ፣ ከተለቅሖ እንከለኻ፣ እዚ ኣብ ሸርዒ እንታይ እዩ ሕኩም እንተ ደኣ ተባሂሉ፣ ፍቁድ እዩ ማለት እዩ። ንዓም። ካብቲ ሸርጢ ክማላእ ዘለዎ እንታይ እንተ ደኣ ተባሂሉ፣ لا يجوز للمسلم أن يقرض أخاه بشرط أن يقرضه بعد ذلك። ከተለቅሕ እንከለኻ፣ ቅድመ ኩነት ወይ ድማ ንስምምዕ ጌርካ፣ እዚኣ ከለቅሓካ እየ፣ ንስኻ ድማ እታ ናትካ ከምዚ ዝበለት ድማ ከተለቅሓኒ ኢኻ እንዳበልካ ውዑል ክትገብር የብልካን። ምኽንያቱ ዝኾነ ይኹን ልቓሕ ይብሉ፣ እንተ ደኣ ጥቕሚ ሒዙ ድመጽእ እንተ ደኣ ኮይኑ እውን ኣብ ሪባ የእትወካ እዩ። وكل قرض جر منفعة فهو ربا ዝብል ኣሎ። እዘን ተለቃሕ እንተ ደኣ ኮይንካ ሃቦ ኢኻ፣ ኣለቂሕካዮ ኣለኻ፣ እታ ዘለቃሕካዮ ድማ ይመልሰልካ። ካብኡ ዝያዳ ክትጠልብ የብልካን ማለት እዩ። እዚ ዝያዳ ወይ ድማ ውዑል ጌርካ፣ ኣነ ኣለቅሓኒ ምስ በለካ ከለቅሓካ እየ፣ እስኻ ግን ከምዝን ከምዝን ክትገብረለይ ኢኻ ኢልካ፣ ካብቲ ኣለቂሕካዮ ዘለኻ ድመልሰልካ ካብኡ ንላዕሊ ዝኾነ ጥቕሚ ናትካ እንተ ደኣ ጠሊብካ፣ እዚ ካብቲ ኣብ ሪባ ዘእቱ ይብሉ። ነዚ ድማ ካብ ኣስሓብ ነቢይ ሰለላሁ ዐለይሂ ወሰለም፣ ብጾት ናይ ረሱል ዐለይሂ ሰላቱ ወሰላም፣ እዚ ጉዳይ እዚ لا يجوز፣ ኣይፍቀድን እዩ ኢሎም ማለት እዮም። ወልፉቅሃእ ድማ ከምኡ ይብሉ ማለት እዮም። كل قرض جر منفعة فهو ربا። ኩሉ ልቓሕ እንተ ደኣ ጥቕሚ ሒዙ ድመጽእ እንተ ደኣ ኮይኑ ኣብ ሪባ እዩ ዘእትወካ ዘሎ። ነዓም፣ እታ ሪባ ትበሃል እታ ኣስላ እንታይ እያ እንተ ደኣ ተባሂሉ፣ ንሓደ ተለቅሖ 1000 ቅርሺ ለቂሕካዮ፣ ወሲኹ 1100፣ 1200 ገይሩ እንተ ደኣ ድመልሰልካ ኮይኑ ሪባ ኮይኑ ኣሎ። ከምኡ ድማ ልቓሕ ዝኾነ ይኹን ከተለቅሕ ከለኻ ድማ ሸርጢ እንተ ደኣ ጌርካሉ፣ ክትመልሰለይ ከለኻ ከምዚ ክትውስኽ ኢኻ ወይ ከምዚ ክትገብረለይ ኢኻ ተልካዮ፣ ንዓኻ ጥቕሚ ትጠልብ ኣለኻ ማለት እዩ፣ ብሰንኪ እታ ዘለቃሕካ። እዚ ኣብቲ ሪባ የእትወካ ማለት እዩ። ጠብዓን እዚ ሓደ ካብቲ ሽሩጥ ክማላእ ዘለዎ ብደይ መንፈዓ ሊላህ ኢልካ ክኸውን ኣለዎ ማለት እዩ። ካልኣይ أن يكون المقرض جائز التصرف፣ እቲ ዘለቅሕ ድማ ከለቅሕ ዝኽእል ዓቕሚ ኣዳም ዝኣኸለ ምስ ሓንጎሉ ዘሎ ክኸውን ኣለዎ ማለት እዩ። بالغا عاقلا رشيدا يصح تبرعه፣ ክብራዕ ዝኽእል እሱ ክኸውን ኣለዎ። ምናልባሽ ቆልዓ ንእሽተይ ጸኒሑካ ዘይፈልጥ፣ እዚኣ ልቓሕ ሃበኒ ኢኻ ኢልካ፣ ፍልጠት ዘይብሉ ካብኡ ክትወስድ ኣይፍቀድን እዩ ማለት እዩ። ከምኡ ድማ ليس للمقرض أن يشترط زيادة في ماله፣ ከምቲ ዝበልናዮ ድማ ክትመልሰለይ ከለኻ ወሲኽካ ኢኻ ክትመልስ ክብል የብሉን ማለት እዩ። لكن إذا رد المقرض على المقرض أحسن مما أخذه منه أو أعطاه زيادة دون شرط أو قصد صح ذلك። ሓደ ነገር ተለቂሕካ ወሲድካዮ፣ ስምምዕ ኣይነበረን፣ ኢላ እንታይ ኢኻ ክትመልሰሉ፣ እታ ተለቂሕካያ ዘለኻ ንሳ ኢኻ ክትመልስ ማለት እዩ። ላኪን እዚ እኮ ጽቡቕ ገይሩለይ፣ ኣብታ ዝተሸገርክዋ እዋን ኢልካ ዝኾነ ይኹን ምስኣ ወሲኽካ ክትህቦ ይፍቀደካ እዩ ንዓኻ ማለት እዩ። ምኽንያቱ ብቕድመ ኩነት ወይ ድማ ሸርጢ ገይሩልካ ኣይኮነን። ሕጂ ዝያዳ ትህቦ ዘለኻ ሸርጢ ዘለዎ እንተ ደኣ ኮይኑ፣ ስምምዕ ዘለዎ እንተ ደኣ ኮይኑ ግን ኣብ ሪባ የእትወካ ኣሎ ማለት እዩ። ከምኡ ድማ أن يكون المقرض مالكا لما يقرضه፣ እቲ ዘለቅሕ ዘሎ ድማ ናቱ ዝውንኖ ክኸውን ኣለዎ። ኣብ ዘይናቱ እዚኣ ክልቃሕ ደልየ ኢሉ ደይ ናትካ እንከሎ ውሰድ ደኣኻ ክትብል ኣይፍቀደካን እዩ። ምኽንያቱ ብደይ ናትካ ትኣትዋ ኣለኻ ማለት እዩ። ኢዘን ካብቲ ኣብዚ ግዜ እዚ ዝርከብ ድማ እቲ ቀርድ፣ እቲ ልቓሕ፣ ብፍላይ ኣብ ባንክ ከይድካ ልቓሕ ትወስድ፣ ብድሕሪኡ ድማ ክንድዝን ክንድዝን ክትከፍል ኢኻ ዝበሃል፣ ንሱ እዩ እቲ ኣብ ሪባ ዘእትወካ ማለት እዩ። ኢዘን እዚ እውን ጥንቃቐ ዘድልዮ እዩ ማለት እዩ። ካሊእ ኣብቲ ናይ ሙዓመላ ዝዝክርዎ ዑለማ ኣራህን እዩ። ራህን ማለት ትሕጃ ማለት እዩ። الرهن جعل عين مالية وثيقة بدين ليستوفي منها أو من ثمنها إذا تعذر الوفاء። ሓደ ነገር ትልቃሕ እሞኒ ወይ ድማኒ ገዚእካ ኣለኻ ማለት እዩ። ከም ትኸፍሎ ትሕጃ ትኸፍል ማለት እዩ። እንተ ደኣ ዘይከፊልካዮ፣ እዛ ተታሒዛ ደላ ንብረት ትሕጃ እውን ንሱ ክወስዳ እዩ ማለት እዩ። ብማዕና፣ ብቐጥታ ደይኮነ ድወስዶ፣ እንተ ደኣ ክትመልሶ እንተ ደኣ ዘይክኢልካ፣ ኣብ ፍርዲ እንተ ደኣ በጺሕካ እውን እታ ትሕጃ ዝገበርካ ንሳ ክትከይድ እያ ማለት እዩ። ነዓም፣ እዚ ትሕጃ ከተትሕዝ ፍቑድ እዩ። ምኽንያቱ እንታይ ይብሉ ዑለማ፣ ኣብ ቁርኣን ልከሪም እውን ረቡና ዓዘ ወጀል ኣብ ሱረት ልበቀራ መበል 283 ኣያ፣ "ወኢን ኩንቱም ዓላ ሰፈሪን ወለም ተጅዱ ካቲበን ፈሪሃኑን መቅቡዳ" ኢሉ። እንተ ደኣ ኣብ መገሻ ኣለኻ፣ ኣስለን፣ ኩሉ ስምምዕ ትገብሮ ክጸሓፍ እዩ ደለዎ። ዝኾነ ልቓሕ ኣለቂሕካዮ፣ ልቓሕ ሂቡካ ድዩ፣ እዚ እቲ ቀንዲ ክኸውን ዝግብኦ ምጽሓፍ እዩ ማለት እዩ። ድጽሕፈልካ እውን ኣይረኸብካን፣ ክትጸሓፍ ኣይከኣልካን ኣለኻ፣ ትሕጃ ክትወስድ ትኽእል ኢኻ ማለት እዩ። ጥብዓን እዚ "ወኢን ኩንቱም ዓላ ሰፈሪን" ዝበሎ ረቡና ዓዘ ወጀል ጥራሕ ኣብ መገሻ ዘይኮነ፣ ኣብ ኩሉ እዋናት እዩ። "ወተቂዱ ቢሰፈሪ ፊል ኣያ" ይብሉ ዑለማ፣ "ኸረጀ መኽረጁ ልጋልብ ፈላ መፍሁማ ለሁ።" እዚ፣ "ወኢን ኩንቱም ዓላ ሰፈሪን" ተባሂሉ ደሎ ጥራሕ ኣብ መገሻኣ ንኽትብል ንኸረድእ ኣይኮነን። ላኪን መብዛሕትኡ ግዜ እውን ኣብ መገሻ ክኾኑ ከለዉ ድጽሕፈሎም እንተ ደኣ ስኢኖም እሞ ድማኒ ዕድል እንተ ደኣ ደይረኸቡ ትሕጃ ይወሃቡ ስለ ዝነበሩ ብኸምኡ እዩ ማለት እዩ። ከምኡ እውን ካብቲ ፍቑድ እዩ ዘብሎ፣ ኣነ ነቢያ ሰለላሁ ዐለይሂ ወሰለም እሽተራ ጣዓመን፣ ኣነቢ ዐለይሂ ሰላቱ ወሰላም ሓደ እዋን ዝብላዕ ጣዓም ገዚኦም፣ ሚን የሁዲ፣ ካብ ሓደ ኣይሁዳዊ ገዚኦም ማለት እዮም። ኢላ ኣጀል፣ ላኪን ሽዑ ኣይከፈልዎን፣ ዳሕራይ እዮም ክኸፍልዎ ማለት እዮም። ወረሃነሁ ዲርዓን ሚን ሓዲድ፣ ድርዕ ነይርዎም፣ ኣብ ውግእ ክኸዱ እንከለዉ ዝለብስዎ ማለት እዩ። ንዕኡ ትሕጃ ኣትሒዞሞ ማለት እዮም። ኢዘን ትሕጃ ከተትሕዝሲ ይፍቀድ እዩ ማለት እዩ። ጠብዓን ካብቲ ድዝክርዎ ኣሕካም ናቱ፣ ላ የሲሑ ራህነን ማ ላ የጁዙ በይዕሁ ብሉ። እቲ ትሕጃ ተትሕዞ ዘለኻ ክሽየጥ ዘይፍቀድ እንተ ደኣ ኮይኑ፣ ከም ትሕጃ ከተትሕዞ የብልካን። ንምሳሌ ወቅፍ እንተ ደኣ ኮይኑ፣ እዚ ወቅፍ እዩ፣ ንሊላህ ዝተዳለወ እንተ ደኣ ኮይኑ፣ እዚ ሂበካ ኣለኹ ትሕጅኡ ክትብሎ ኣይትኽእልን ኢኻ። ከምኡ እውን ካብቲ ዑለማ ዝዝክርዎ ከልወቅፊ ወልከልቢ ይብሉ ማለት እዮም። እዚ ከልቢ እዚ እውን ትሕጃ ሂበካ ኣለኹ፣ ለኣኑ ከልቢ ኣስለን ክሸጦ ኣይፍቀድን እዩ። እዚ ሓደ ካብቲ ኣብ ግዜ ልቓሕ ወይ ድማኒ ትሕጃ ከተትሕዝ ከለኻ ክሽየጥ ዘይፍቀድ ነገር ትሕጃ ከተትሕዞ የብልካን ማለት እዩ። ወዩሽተረጡ ማዕሪፈቲ ቀድሪ ራህኒ ወጅንሲሂ ወሲፈቲሂ። እታ ትሕጃ እውን ፍልጥቲ ክትከውን ኣለዋ። ከምዚኣ ሂበካ ነይረ፣ ከምዚኣ ነይራ ዘብል ዘሰሓሕብ እውን ክኸውን የብሉን ማለት እዩ። ከምኡ እውን ኣን የኩነ ራሂኑ ጃኢዘ ተሰሩፍ፣ እቲ ትሕጃ ዝህብ ደሎ ድማኒ፣ ነዓም፣ ወይ ናቱ ንብረት ክኸውን ኣለዎ፣ ወይ ድማኒ ከድካ ተለቂሕካ ከምዚኣ ጌርካ፣ እዚኣ ድማ ትሕጃ ኣትሕዚኻ ተባሂሉ ዝተወከለ ክኸውን ኣለዎ። ነዓም፣ ወኢላ ኣብ ዘይትውንኖ ነገር ትሕጃ ከተትሕዝ እውን የብልካን ማለት እዩ። ለይሰ ሊራሂኒ ኣተሰሩፉ ፊ ራህን፣ እንተ ደኣ ትሕጃ ሂብካዮ ድማ፣ እዛ ትሕጃ እዚኣ ተቐሚጣ ትጸንሕ ደኣ እምበሪ፣ እቲ ትሕጃ ኣቐሚጥካዮ ዘለኻ ንሱ ክጥቀመሉ ኣይፍቀድን እዩ ማለት እዩ። ነዓም፣ ለይሰ ሊራሂኒ ተሰሩፉ ፊ ራህን ቢገይሪ ሪዳ ልሙርተሂን። እቲ ኣለቂሑ ወይ ድማ እቲ ትሕጃ ኣትሒዙ ዘሎ ደሓን ተጠቀመሉ ኢኻ ድማ ድባላሸው ነገር የብሉን እንተ ደኣ ኢሉ ኣፍቂዱ ኮይኑ፣ እዚ ክትጥቀመሉ ትኽእል። ተዘየሎ ግን እታ ትሕጃ ከም ዘላታ ክትጸንሕ ዘለዋ ማለት እዩ። ከምኡ እውን ላ የጁዙ ሊልሙርተሂኒ ኣልኢንቲፋዑ ቢራህን ክበሃል እንከሎ፣ እቲ ትሕጃ ክትጥቀመሉ የብልካን እንተ ደኣ ተባሂሉ፣ ላኪን ምስኡ ድማኒ እቲ ትሕጃ ተዋሂቡ ደሎ እንታይ እዩ ድማኒ እቲ ትሕዝትኡ እንተ ደኣ ተራእዩ፣ ናይ ግድን ክትጥቀመሉ ዘለካ እንተ ደኣ ኮይኑ ግን ክትጥቀመሉ ትኽእል ኢኻ። ንምሳሌ ሓንቲ ላም ድዩ ወይ በጊዕ ድዩ እዚኣ ትሕጃ ኢሉ ኣጽኒሕዋ ኣሎ። እንተ ደኣ ጸባ ብዙሕ ኣለዋ ኮይኑ እውን እቲ ጸባ ክትጥቀመሉ ትኽእል ኢኻ ይብሉ። نعم، إلا أن يكون الرهن مركوبا أو محلوبا فيجوز له أن يركب المركوب أو يحلب المحلوب إذا أنفق عليه። ላኪን እዛ ትሓልባ ደለኻ ካብኡ ጸባ ክትጥቀም እንተ ደኣ ኮይንካ፣ ምኽንያቱ በጊዓ ወይ ድማ ላምያ እንተ ደኣ ባዕልኻ ተስትያ፣ ባዕልኻ መግባ ተዳልወላ ኮይንካ ይብሉ። نعم. المرهون أمانة في يد المرتهن። እቲ ትሕጃ ሂብካዮ ዘለኻ፣ እቲ ትሕጃ ዝሕዝ ዘሎ ኣማና ሒዙ ኣሎ ማለት እዩ። ኣማና እዩ። ኣማና ድማ ናይ ግድን ሓለዋን ጥንቃቐን ዘድልዮ እዩ ማለት እዩ። لا يضمنه إلا بالتعدي። ላኪን እንተ ደኣ ዝኾነ ይኹን ዕንወት ኣጋጢምዋ እታ ትሕጃ እቲኣ፣ እሞ ድማ ብናትካ ስንፍና ኣንታ ኣማና ደኣ ሓዝካ እንተ ደኣ ዘይኮይኑ፣ ላ ዕደያ ኣይትበሃልን ኢኻ። ላኪን ትሕጃ ሂቦምኻ ብሸለልትነት ናትካ እንተ ደኣ ኣጥፊእካዮ ወይ ድማ ዝኾነ ጉድለት እንተ ደኣ ተረኺብዎ ግን ንስኻ ኣንታ ትሕጃ ዝሓዝካ ተጠያቒ ኢኻ ትኸውን ማለት እዩ። ኢዘን እቲ ትሕጃ ፍቑድ እዩ ክበሃል ከሎ እውን ኣሕካም ናቱ ድማ ኣለዎ ማለት እዩ። ነዓም። ከምኡ ድማ ካብቲ ዑለማእ ድዝክርዎ ኣብዚ ናይ ፍቕሂ ማለት እዩ፣ ኣሰለም። ኣሰለም እንታይ ማለት እዩ? تعريفه السلم والسلف بمعنى واحد። ሰለም ይብልዎ፣ ከምኡ ድማ ሰለፍ ይብልዎ፣ ልቓሕ ማለት እዩ። እንታይ እዚ? وهو بيع سلعة آجلة موصوفة في الذمة بثمن مقدم። ሓደ ልክዕ ክገልጽ ማለት ክትገዝእ ደሊኻ ኣለኻ፣ እታ ትገዝኣ ግን ኩላ ከምዚኣን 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 ዝበለት ኢሉ ኩላ መግለጺኣ ሂቡካ ኣሎ ማለት እዩ። ንስኻ ሕጂ ቀዲምካ ትኸፍል ማለት እዩ። እዛ ሕጂ ገሊጹልካ ዘሎ ልክዕ ከምኣ ንብረት ድማ ዳሕራይ ከምጽኣልካ እዩ ማለት እዩ። እንተ ደኣ ፍሉጥ መውሱፍ ናቱ ብግልጺ እንተ ደኣ ተገለጸ እንተ ደኣ ኮይኑ፣ እዚ ይፍቀደካ እዩ ማለት እዩ። እዚ ናይ ሰለም እውን ወይ ድማ ሰለፍ ዝብልዎ ዝያዳ ኣሕካም እውን ናቱ ዝያዳ ትንታኔ እውን የድልዮ እዩ ማለት እዩ። እንሻ ኣላህ ኣብቲ ድመጽእ ግዜ እውን ኣብታ ናይ ሰለም ትብል ወይ ድማ እቲ ንብረት ክትገዝኦ ደሊኻ ደለኻ ቀዲምካ ትኸፍሎ ድፍቀደሉ ኣየናይ እዩ ንዝብል እንሻ ኣላህ ኣብ ድመጽእ ክንሪኦ ኢና። ونسأل الله عز وجل أن يوفقنا لما فيه الخير والصلاح، وصلى الله وسلم على نبينا محمد.